እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለምን ኣብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591 ሰላም ክቡራት ተኸታተልቲ ኤሪ 591 ቀፂሉ ንሎሚ ዝተዳለወ ዜና ክቐርብ እዩ ምክትታልኩም ብኽብሪ ንዕድም። ልኡኽ ኤርትራ ኣብ መበል 39 ዋዕላ ሕብረት ኣፍሪቃ ከም ተሳተፈ ተፈሊጡ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቋሚ ልኡኽ ኣብ ሕብረት ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ኣብቲ ብ14-15 ኣብ ኣዲስ ኣበባ ዝተኻየደ ስሩዕ ዋዕላ ሕብረት ኣፍሪቃ እዩ ንኤርትራ ወኪሉ ተሳቲፉ። ልኡኽ ኤርትራ ኣብቲ ዋዕላ ኣብ መስርሕ ጽገና ሕብረት ኣፍሪቃ ምውሓዝ ሰላምን ጸጥታን ዓመታዊ ኣበርክቶ ኣባላት ሃገራትን ካልእ ኣርእስታት መርገጺ መንግስቲ ኤርትራ ዘንጸባርቕ መግለጽታት ከም ዘቕረበ ተፈሊጡ። ኣብቲ መግለጽታት ኣብ ዝልወጥ ዘሎ ኣህጉራዊ ስርዓት ኣፍሪቃ ግቡእ ቦታ ከም ተውሕስ ንምግባር ንህልው ኩነታት ኣፍሪቃ ዘለዋ ዕቑር ሃብቲ ጸጋታትን ኣብ መዓላ ንምውዓል ዘጋጥሙ ዘለዉ ጸጥታውን ማሕበራዊ ቁጠባውን ግድላት ንምፍታሕ ዓሚቕ ገምጋም ንምክያድን መደባት ምሕንጻጽን ከም ዘድሊ ልኡኽ ኤርትራ ንተጋባእቲ ብሰፊሕ ከም ዝገለጸ ተሓቢሩ። መበል 39 ዋዕላ ሕብረት ኣፍሪቃ መወዳእታ ኣብ ዝተፈላለዩ ጉዳያት ውሳኔታትን ኣዋጃትን ከም ዘመሓላለፍ ክግለጽ እንከሎ ሕብረት ኣፍሪቃ ኣብ ዝተፈላለዩ ዓለማዊ ውድባት ብውልቅን ሃገርን ዝውክሉ ሃገራትን ውልቀ ሰባትን ንምራጽ ኣብ ዝዘተየሉ ኤርትራ ካብ ምክትላት ፕሬዚደንታት መበል 81 ሓፈሻዊ ባይቶ ውድብ ሕብረት ሃገራት ክትከውን ንዝቐረበ እማመ ከም ዝተቐበለ እውን ተገሊጹ። ብዘይካ እቲ ሕብረት ኣሜሪካን ኤውሮጳ ሕብረትን ኣብ ልዕሊ ኤርትራ ደቡብ ሱዳን ዚምባብዌን ተነቢሩ ዘሎ በይናዊ እገዳታት ከም ዝነጸጎን ብቕልጡፍ ክለዓል ዝሓትት ውሳነ ንሳልሳይ ግዜ ድሕሪ ምሕላፉ እስራኤልን ሶማሊላንድ ከም ሃገር ዝሃበቶ ኣፍልጦ ብምንጻግ ግዛኣታዊ ሓድነትን ሉዓላውነትን ሶማል ክኽበር ጸዊዑ። ባእሰልጣን ሳምሶን ሰሎሞን እትእለ ሃገራዊት ጋንታ ቅድም ሽክለታ ወግዓዊ ምፍናው ተገይሩላ። ካብ 22 ለጋቲት ክሳብ 1 መጋቢት ኣብ ዝካየድ መበል 18 ዙር ሩዋንዳ ንትሳተፍ ሃገራዊት ጋንታ ቅድም ሽክለታ ኤርትራ ብ17 ለካቲት ወግዓዊ ናይ ምፍናው ስነ ስርዓት ከም ትገብረላ ተሓቢሩ። እዚ ሃገራዊት ጋንታ ባእሰልጣን ሳምሶን ሰሎሞን እትእለ ኮይና ንተቐዳደምቲ መርሃዊ ቅዱስ ሄኖክ ሙሉብርሃን፣ ናሆም ዝርኣይ፣ ያፌት ሙልጌታን ናታን መድሃኔን ዝጠርነፈት እያ። ዳይሬክተር ቤት ጽሕፈት ኮሚሽን ባህልን ስፖርትን ኤርትራ ኣቶ መኮነን ጎይቶኦም ንተቐዳደምቲ ከም ናይ ዝሓለፈ ዓመት ድሙቕ ዓወት ከመዝግቡ ዘለዎ ጽኑዕ እምነት ክገልጽ እንከሎ ፕሬዚደንት ሃገራዊ ፌደሬሽን ብሽክሌታ ኤርትራ ኣቶ ተመስገን ረዳ ብወገኑ ንተቐዳደምቲ ብቕዓቶምን ብዘለዎም ናይ ጋንታ መንፈስን ብልጫን ሃገራዊት ጋንታ ግቡእ ቦታ ክዕቅቡ ከም ዘዘኻኸረ ተሓቢሩ። ተቐዳደምቲ ኣብ 8 መድረኻት 993 ኪሎ ሜትር ክሽፍኑ ምዃኖም ተፈሊጡሎ። ፕሬዚደንት ቱርኪ ጣይብ ኤርዶጋን ቱርኪ ብቀርኒ ኣፍሪቃ ካልእ ሓደሽቲ ግጭታት ክትርኢ ከም ዘይትደሊ ኣብ ኣዲስ ኣበባ ብዘካየደ ምብጻሕ ገሊጹ። ንሱ ምስ ቀዳማይ ሚኒስትር ኢትዮጵያ ብዘካየደ ሓበራዊ ጋዜጣዊ መግለጺ ትርር ዝበለ መግለጺ ስሚዑ ኣሎ። ኣቐዲሙ መደረ ዘስማዕ ቀዳማይ ሚኒስትር ኢትዮጵያ ምስ ናይ ቱርኪ መራሒ ዘካየደ ርክብ ብዛዕባ ወፍርን ተዛማዲ ጉዳያትን ምዃኑ ብምሕባር ኢትዮጵያ ናይ ወደብ ተጠቃምነት ስኢና ከም ዘላ ብምሕባር ቱርኪ ክትሕግዛ ከም ተዘራረቡ ሓቢሩ ነይሩ። መራሒ ቱርኪ ጣይብ ኤርዶጋን ግን ነቲ ቀዳማይ ሚኒስትር ኢትዮጵያ ናይ ሲ ኣክሰስ ዝበሎ ከየለዓለ ብድፉን ናይ ሃገራት ሉዓላውነትን መሬታዊ ሓድነትን ክሕሎ ቱርኪ ከም ትጽውዕ ብምግላጽ ቱርኪ ኣብ ቀርኒ ኣፍሪቃ ሓደሽቲ ግጭታት ክትርኢ ከም ዘይትደሊ ብትሪ ገሊጹ። ጸገማት ቀርኒ ኣፍሪቃ ብሃገራት ዞባ ክፍታሕ ከም ዝግብኦ ብምሕባር ቀርኒ ኣፍሪቃ ዓውደ ውግእ ክትከውን ከም ዘይግባእ ኣገንዚቡ። እስራኤል ንሶማሊላንድ ዝሃበቶ ኣፍልጦ ንሶማሊላንድ ይኾነ ንቀርኒ ኣፍሪቃ ኣይጠቅምን ብምባል ዝገለጸ ፕሬዚደንት ቱርኪ ቀዳማይ ሚኒስትር ኢትዮጵያ ኣብ ሶማል፣ ሱዳን፣ ኤርትራ ዝዘርእዮ ዘሎ ምትኹታኽ ኣድላይነት ከም ዘይብሉ መራሒ ቱርኪ ብተዘዋዋሪ መንገዲ መጠንቀቕታ መሰል መልእኽቲ ኣመሓላሊፉ። ቱርክን ኢማራትን ኢትዮጵያን ክትረኽበን ዘገድሳ ብዓብዪ ኩናት ሱዳንን ሶማልያን ምዃኑ ዝገልጹ ተዓዘብቲ መራሒ ቱርኪ ናብ ኢትዮጵያ ከይዱ ዘካየዶ ርክብ ቀዳማይ ሚኒስትር ኢትዮጵያ ንቀርኒ ኣፍሪቃ እናሃወኸ ኣብ ልዕሊ ጎረባብቲ ሃገራት ንዘካየዶ ዘሎ ምፍራሕን ፈኸራን ኣድላይነት ዘይብሉ ምዃኑ ንምጥንቃቕ ምዃኑ ይሕብሩ።
ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ወተሃደራዊ ስጉምቲ ክወስድ ከም ዝኽእል ኣብ ዝግለጸሉ ዘሎ እዋን ናይ ዋይት ሃውስ ወሃቢት ቃል ካሮላይን ሌቪት ኢራን ምስ ኣሜሪካ ኣብ ስምምዕ ክትበጽሕ እንተኺላ ልቦና ክትብል ገሊጻ። ንሳ ንጋዜጠኛታት ኣብ ዝሃበቶ መግለጺ ፕሬዚደንት ዶናልድ ትራምፕ ምስ ኢራን ኣብ ኒውክለሳዊ ፕሮግራም ኢራን ዝግበር ዘሎ ዲፕሎማስያዊ ጻዕሪ ኣብ ስምምዕ ምብጻሕ ተስፋ ከም ዘለዎ ሓቢራ። እዚ ናይ ሌቪት ርእይቶ ዝስማዕ ዘሎ ኣሜሪካ ካልኣይቲ ዓባይ ናይ ውግእ መርከብ ናብቲ ከባቢ ኣብ ተቕርበሉ ዘላ ግዜን ኣብ ስዊዘርላንድ ኣብ ዝግበር ዘሎ ዘተ ክልቲአን ሃገራት ምርዳእ ከም ተገብረ ድሕሪ ምግላጹ ድሕሪ ሓደ መዓልቲ እዩ። ሓደ ናይ ኣሜሪካ መራኸቢ ብዙሃን ከም ዝገልጾ ዘለዋ እንተኾይኑ ትራምፕ ምስ ኣማኸርቱ ብዛዕባ ኣብ ኢራን ክካየድ ዝኽእል መጥቃዕቲ ከም ተዘራረበን ኣብ ቀረባ መዓልትታት መጥቃዕቲ ክፍጸም ከም ዝኽእልን ገልጸን ከለዋ ሌቪት ብረቡዕ ኣብ ዝሃበቶ ሓበሬታ እውን ኣብ ልዕሊ ኢራን መጥቃዕቲ ንምክያድ ዘኽእሉ ብዙሓት ምኽንያታት ክህልዉ ከም ዝኽእሉ ሓቢራ ኣላ። እዚ ከምዚ ኢሉ እንከሎ ኣሜሪካ ምስ ኢራን ኣብ ወጥሪ ብዘላትሉ እዋን ኣብ ዝቕጽሉ ኣዋርሕ ኣብ ሶርያ ዝተረፉ ኩሎም ወተሃደራት ኣሜሪካ ናብ ሃገሮም ክትመልሶም ምዃና ይግለጽ ኣሎ። ወተሃደራት ኣሜሪካ ኣንጻር ጥሩፋትን ግብረ ሽበራውያን ንምውጋእ ኣብ 2015 ኣትሒዞም ኣብ ሶርያ ዝጸንሑ ኮይኖም ኣብ ዝቕጽሉ ኣዋርሕ ክሳብ 1,000 ዝኾኑ ተሪፎም ዝነበሩ ወተሃደራት ኣሜሪካ ነታ ሃገር ገዲፎም ክወፁ ምዃኖም ይንገር ኣሎ። እዚ ዝሕሰብ ዘሎ ምውፃእ ወተሃደራት ኣሜሪካ ብስምዒ መንግስቲ ኣሜሪካን ንሶርያ ዝመርሕ ዘሎ መንግስቲ ንምዃኑ እውን ይንገር። ክቡራት ተዓዘብትና ንሎሚ ዘዳልናዮ መደብ ነዚ መስል ነይሩ። ነዚ ቻነል ንምዕባይ ላይክ፣ ሳብስክራይብ ክትገብሩ እናዘኻኸርና ሰሰናዩ። እዚ ኤሪ 591 እዩ። ኤሪ 591 ንኤርትራ ከባብን ዓለምን ኣብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ። ኤሪ 591